ዝኸበርኩም ሰማዕትና፣ ንሎሚ ሰኑይ ዝተዳለወ ምሉእ ትሕዝቶ ዜና ሒዝና ቀሪብና ኣሎና። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጌ። ብቐዳምነት ኣርእስተ ዜና። እታ ፋብሪካ ሽኮር ኦሞ ኩራዝ ቁጽሪ 3 ተሳቲፉ። ኣብ ንኡስ ዞባ ዓዲ ዃላ ኣብ ምፍዋስ ማይ ኩዕታት ዘተኮረ ወፈራታት ተሰላሲሉ። ኣብ ዞባ ደቡብ ኣብ ትግባረ መደባት ልምዓትን ኣገዳስነት ምዕዛዝ ኮማዊ ተሳትፎን ተዘትዩ። ኣንጎላ ብጉዳይ ስደተኛታት ካብ ኮንጎ ንዝመጻ ዘሎ ወቐሳ ነጺጋቶ። ኣብ ፖርቱጋል ብዝተኸስተ ህቦብላዊ ንፋስ ሰብኣውን ንዋታውን ክሳራታት ወሪዱ። ዝርዝራት ዜና። ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስትር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት፣ ትማሊ 14 ጥቅምቲ ኣብ ዝተኻየደ ስነ ስርዓት መመረቕታ ፋብሪካ ሽኮር ኩራዝ ቁጽሪ 3 ተሳቲፉ። ፕረዚደንት ኢሳያስ፣ ቀዳማይ ሚኒስተር ኣብን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝን ነቲ ኣብ ክልል ደቡብ ዝተደኮነ ፋብሪካ ሽኮር ብሓባር ሪባን ቆሪጾም ድሕሪ ምኽፋት፣ ብዛዕባ እቲ ፋብሪካ ብስእሊ ዝተደገፈ መግለጺ ተዋሂብዎም። ነቲ ፋብሪካን ኣገባብ ኣሰራርሕኡን ተዘዋዊሮም ኣብ ዝተዓዘብሉ ድማ፣ እዚ ብልዕሊ 8 ቢልዮን ብር ዝተደኮነ ግዙፍ ፋብሪካ፣ ዕለታዊ ካብ 8 ክሳብ 10,000 ኩንታል ሽኮር ናይ ምፍራይ ዓቕሚ ከም ዘለዎ፣ ንኣስታት 3500 ሰባት ድማ ብግዝያውነትን ቀዋምነትን ናይ ስራሕ ዕድል ዝፈጥር ምዃኑ ተገሊጹሎም። ቀዳማይ ሚኒስተር ዶክተር ኣብይ ኣሕመድ ኣብቲ ስነ ስርዓት ኣብ ዘስምዖ ቃል፣ ኢትዮጵያ ብዙሕ ባህርያዊ ጸጋታት እኳ እንተለዋ፣ ከምቲ ዝድለ ክትጥቀመሉ ከም ዘይጸንሐት ጠቒሱ፣ ኣብዚ እዋን እዚ ግና ንምምዕባሉ ትሰርሕ ከም ዘላ ብምግላጽ፣ ፕረዚደንት ኢሳያስ ኣብ ምስፋን ዕርቅን ሰላምን ኣብ መንጎ ኤርትራን ኢትዮጵያን ንዝገበሮ ዓቢ ኣበርክቶ ድሕሪ ምምስጋን፣ እዚ ናይ ሕጂ ዑደት ውህደት ልምዓታዊ መደባት ክልቲኤን ሃገራት ንምብግጋስ ዝዓለመ ምዃኑ ኣነጺሩ። ፕረዚደንት ኢሳያስ ብወገኑ፣ ስለቲ ዝተገብረሉ ዕድመን ኣብ ከምዚ ዝበለ ዓቢ መደብ ክሳተፍ ምብቅዑን ሓጎሱን ምስጋንኡን ብምግላጽ፣ እዚ ፕሮጀክት እዚ ኤርትራ እውን ተመክሮ ክትቀስመሉ እትኽእል ኣገዳሲ ናይ ልምዓት ፕሮጀክት ከም ዝኾነ ብምጥቃስ፣ ንህዝቢ ኢትዮጵያ ዓወት ተመንዩ። ብዘይካዚ፣ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ጉጅለ ልኡኽ ኤርትራን ብቀዳማይ ሚኒስተር ኣብይ ኣሕመድ ተሰንዩ፣ ኣብ ከባቢ ከተማ ኣርባ ምንጭ ንዘሎ ባህርያዊ ጸጋታትን ማራኺ ትርኢትን ዝሓቖፈ ቱሪዝማዊ ቦታታት፣ ከምኡውን ሕርሻ ምርባሕ ሓራግጽ ተዓዚቡን ናይ ምሳሕ እንግዶት ተገይሩሉን። ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ኣብይ ኣሕመድ ብዝገበረሉ ዕድመ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም፣ ትማሊ ኣብ ሰዓታት ንግሆ እዩ ናብ ኢትዮጵያ ገይሹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ከምኡውን ዳይሬክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰን ምስ ፕረዚደንት ኢሳያስ ሓቢሮም ተጓዒዞም ኣለዉ። ኣዛዚ እዚ ማእከል ብርጋዴር ጀነራል ሓድሽ ኤፍሬም ኣብ ትግባረ መደባት ልምዓትን ኣገዳስነት ምዕዛዝ ኮማዊ ተሳትፎን ዘተኮረ ዘተ ኣብ ዞባ ደቡብ ምስ ዝነጥፉ ሰብ መዚ መንግስትን ሃገራውያን ማሕበራትን ብ12 ጥቅምቲ ኣብ ከተማ ደቀምሓረ ኣካይዱ። ተፈጢሩ ዘሎ ትስፉው ሃዋሁ፣ ኣባላት ሓይልታት ምክልኻል ኤርትራ ብማሽነሪታት እናተደገፉ ኣብ ምስፋሕን ምጽጋንን ዓበይቲ ጽርግያታትን ካልእ ልምዓታዊ ፕሮጀክትታትን ይነጥፉ ከም ዘለዉ ዝገለጸ ብርጋዴር ጀነራል ሓድሽ፣ ህዝቢ ኣብ ዝሰላሰሉ ዘለዉ መደባት ልምዓት ተሳትፎኡ ከዕዝዝ፣ ከምኡውን ጸጥትኡን ሰላሙን ንምዕቃብ ብንቕሓት ክሳተፍ ተላብዩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብወገኑ፣ ኣብ ትግባረ ዘለዉን ኣብ መጻኢ ዝትግበሩን መደባት ልምዓት ድሕሪ ምዝርዛር፣ ኣብ ቀረባ እዋን ኣብ ኩለን ንኡስ ዞባታት ኣብ ጥዕናዊ፣ ጸጥታዊ፣ ማሕበራውን ንግዳውን ዛዕባታት፣ ከምኡውን መስርሕ ሰላምን ጽልውኡን ዘብርህ ሰሚናራት ክወሃብ ምዃኑ ሓቢሩ። ተሳተፍቲ ድማ ተፈጢሩ ብዘሎ ናይ ሰላም ሃዋሁ ሓጎሶም ድሕሪ ምግላጽ፣ ብፍኑው ዝኸይድ ዘሎ ንግዳዊ ንጥፈታት ኣብ መጽናዕቲ ዝተመርኮሰን ብሕግታት ንግዲ ዝተቐየደን ክኸውን ኣዘኻኺሮም። ኣብ ንኡስ ዞባ ዓዲ ዃላ ተቐማጦ ዓድታት ማይ ላፎ፣ ዓዲ ጸጓር፣ ሰሞሞን ዓዲ ዓኼሎን ኣብ ምፍዋስ ማይ ኳዕታ ዘተኮረ ወፈራታት ማእቶት የሰላስሉ ኣለዉ። ኣባል ጨንፈር ቤት ጽሕፈት ሃብቲ ባሕሪ ዞባ ደቡብ መንእሰይ ኢሳያስ ፍስሃየ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ብልዑል ተሳትፎ ህዝቢ ኣብ ከባቢ ዲጋ ሰሞሞ ዝካየድ ዘሎ ማእቶታዊ ንጥፈታት ናብቲ ዲጋ ዝኣቱ ድበት ብምክልኻል ዓሳታት ዝፋረዩሉ ምቹእ ባይታ ንምጥጣሕ ምዃኑ ገሊጹ። ኣብ ቤት ጽሕፈት ሕርሻ ንኡስ ዞባ ዓዲ ዃላ ክኢላ ምዕቃብ ማይን ሓመድን ኣቶ ሰመረ ገብረ መድህን ብወገኑ፣ እቲ ኣብ 5 ሄክታር ዝካየድ ዘሎ ምስራሕ ከትርታትን ዛላታትን ውሕስነት ዲጋ ሰሞሞ ኣብ ምርግጋጽን ትሕተ ባይታዊ ማይ ኣብ ምህብታምን ኣስተዋጽኦ ከም ዘለዎ ኣረዲኡ። ኣብ 1996 ዝተሰርሐ ሓደ ካብ ዓበይቲ ዲጋታት ዞባ ደቡብ ዝኾነ ዲጋ ሰሞሞ ኣብ ትሕቲኡ ዝለምዕ 70 ሄክታር ኣሎ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣንጎላ ብጉዳይ ስደተኛታት ካብ ዴሞክራሲያዊት ሪፓብሊክ ኮንጎ ንዝመጻ ዘሎ ወቐሳ ነጺጋቶ። መንግስቲ ዴሞክራሲያዊት ሪፓብሊክ ኮንጎ ሓይልታት ጸጥታ ኣንጎላ ንስደተኛታት ዜጋታቱ ናብ ዓዶም ንኽምለሱ የገድዶም። ነዚ መደቡ ንምትግባር ድማ ክሳብ ናይ ብረት መጥቃዕቲ ኣብ ልዕሊኦም ይፍጽም ከም ዘሎ ኣብዚ ሳልስቲ እዚ ምውቃሱ ጸብጻባት ይሕብሩ። ይኹን እምበር መንግስቲ ኣንጎላ ኣብ ልዕሊ እቶም ስደተኛታት ዝተፈጸመ መጥቃዕቲ ከም ዘየለ ብምሕባር ነቲ ወቐሳ ኣሉታዊ መልሲ ሂቡሉ ኣሎ። መንግስቲ ኣንጎላ ስደተኛታት ዴሞክራሲያዊት ሪፓብሊክ ኮንጎ ኣብ ዘይሕጋዊ ዕደና ከም እተዋፈሩ በቲ ሓደ፣ ጠንቂ ጸጥታዊ ስግኣት ብምዃኖም ድማ በቲ ካልእ ንዓዶም ክመልሶም ከም ዝወሰኑ እዮም ጸብጻባት ዝጠቕሱ። ኣብ ውሽጢ ክልተ ሳምንታት ናይዚ ወርሒ እዚ ጥራይ ብውሕዱ 200,000 ስደተኛታት ኮንጎ ካብ ኣንጎላ ንዓዶም ከም እተመልሱ እዩ ዝቃላሕ ዘሎ። እቶም ስደተኛታት ኣብ ዕደና ነዳድን ኣልማዝን ኣብ ዝካየድ ወፍሪ ኣሉታዊ ጽልዋ ፈጢሮም ምጽንሖም ሰብ መዚ ኣንጎላ ይወቕሱ። ኣብ ዴሞክራሲያዊት ሪፓብሊክ ኮንጎ ብዘሎ ጸጥታዊ ዘይምርግጋእ ሚልዮናት ዜጋታት ናብ ጎረባብቲ ሃገራት ከም እተሰዱ ይግለጽ። ብቕድሚ ትማሊ 13 ጥቅምቲ ኣብ ሰፊሕ ከባቢታት ፖርቱጋል ብዝተኸስተ ህቦብላዊ ንፋስ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። ብሰንኪ እቲ 176 ኪሎ ሜትር ኣብ ሰዓት ዝውንጨፍ ንፋስ ብውሕዱ 30 ሰባት ከም ዝቖሰሉን ልዕሊ 300,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈን ሰብ መዚ ፖርቱጋል ሓቢሮም። እቲ ህቦብላዊ ንፋስ ኣቐዲሞም ኣብታ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝበርትዐ ምዃኑ ጸብጻባት ኣመልኪቶም። ሰሜናውን ማእከላይን ሸነኽ ፖርቱጋል ሕልፊ ካልእ ከባቢ ከም እተሃስየ ዝሕብሩ ሰብ መዚ እታ ሃገር፣ እቲ ንፋስ ናብ ስጳኛ ከም ዝለሓመ ኣፍሊጦም። ኣብዚ ቅንያት እዚ ኣብ ዝተፈላለየ ከባቢታት ኤውሮጳ፣ ኣሜሪካን ኤሽያን ባህርያዊ ሓደጋታት ማዕበል፣ ዕልቕልቕን ምህማም መሬትን ሰፊሕን ከቢድን ክሳራታት ከም ዘውረደ እዩ ዝግለጽ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።